ብርሃን ጠፊና ብርሃን ጠፊና ብርሃን ኮታ ለይቲ ዲነይ ምስ በለ ለይቲ ምስ መዓልቲ ሞጊቱ ዝረት ዓብለልቲ ዓመፅቲ ደፊሩ ብትብዓት ገጢሙ ጸላእቲ ህዝበይ ምስ በለ ንኽብሪ ኣስላማይ ኣፎም ዘትሓዘ ዘረክቲ ጹሪ ማይ ዲኑ ዝዋልትኡ በትሕትና ጠባይ ጸላእቱ ዝምስክርሉ ኣብ ሓቂ ረዓማይ እቲ በዓል ግርማ ብድምፁ ካብ ማዕዶ ዝድለ ኣሕዋቱ ክዘሪን ከይተሓለለ መጸላእቲ ክገጥም ደኺም ኸይበለ ዓመፅቱ ኣድኒኑ ደቢሉ ዓለለ እነሆም ባእር ሎሚ ረቢ ጸዊዕዎ የኣኽለካ ቐሲ ገነትኡ ተይልዎ ካብዚ ምሉእ ህዝቢ መሪፁ ወሲድዎ።